ፍሪጅ መኪና ተዓጽዮም ዝተረኸቡ ኤርትራውያን ስደተኛታት ንብዙሓት የዘራርቡ ኣለዉ። ብውሕዱ 15 ኤርትራውያን ኣነ ካብ ገፊሕ ገዛ ገፊሕ ልቢ እየ ዝምነ። ካብ ጽብቕቲ ማኪና ኣነ ጽቡቕ ኣተሓሳስባ ምነ። ሰላም ሰላም፣ ደሕና ዲኹም? ከመይ ዝጸንሑ? ቅዱስ እየ ተመሊሰ መፂአ እኒአኹ። ንሎማዓንቲ ዘለኹም ካብ ዝመጻኹም ቪድዮታት ንዓኹም ምሳኹም ዝናነይና ደስ ዝበሃሉ ቪድዮታት እኒአው። ሓድሽ ቤተሰብ ተሃሊኹም ኩልኹም ሰብስክራይብ እናገበርኩም ፋሚሊ ምዃን ከይትርስዑ። እስኪ ንኽድ ናብቲ ከምቲ መጀመሪ ቪድዮና ክትኾን እስኪ ከይትኣትዊ ንውሽጢ ክትስሕንያ ኢኺ ይብላ ኣለዉ ዘላ ሓፍትና። እስኪ እታ ቪድዮ ርኢና ንመለስ ኣሕዋት። ይገብሩ ኣለዉ ትምጻ ይረኣየኩም ዶ ድዩ? ንዒ ድብላ። ወይ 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 ኣትያ። ወይ ወይ። ላብ መኪና ድዩ ከእትያ ደልዩ ዝርጉም ዝመርገም። ምስኪነይቲ። በቃ ላይፍ ከምዚ ኣሕዋት። ብቻ እስኪ ሓሳብኩም ኮመንት ግለጹ ንቐጽል። ኣብዚ ከዓ እስኪ ኣፈወርቂ ናይ ዝጸንሐ ቪድዮ እዚ ርኢና ንመለስ። ወይፋይ ክዓጽዎ ማለት ድዩ? ወይፋይ ክዓጽዎ ድየ? እስኪ ንገረኒ። ዋይፋይ ዓጺኻ ክፈቶ። ዋይፋይ ምዕጸዎ ክፈቶ ሽዑ። ንዓስኪ ብዙ ክንወቕዖ። ኣቦ፣ ደይትፈልጥዋሲ ስለምንታይ ትኣትዉ? ሓሪስኩም ዘይትበልዑ ኣብቲ ዓድኹም። ደም ብላዕ ወዲ ሻርሙጥ። ኣፈወርቂ እስኪ እዚ ከዓ ሙድ። ጉደይ፣ ወይ ኣነ ጉደይ፣ ፍቕሪ ሒዙኒ ኣብ ጥራይ ኢደይ፣ ወይ ኣነ ጉደይ። ኣብ ሙድ እዮም እኒኦ እዞም። ወይ ኣነ ጉደይ፣ ፍቕሪ ሒዙኒ ኣብ ጥራሕ ከብደይ፣ ከሰተ፣ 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 ማዕጾ እናኸፈተ፣ ኣሰጊሩ ንኣነ። ኧረ ሕደጉ። ገዛ እናኸፈተ። ኧረ ስረድዎ። ኣሰጊሩ ንኣነ። ገዛ እናኸፈተ። ወይ ኣቦ፣ እሺ። ናጽ፣ እስካብ ኣብዚ ኻስክ ናይ ካርማ ቪድዮ ዳ ርኢና ንመለስ። ጽቡቕ ግን ነበረ። ኩምበሱላንጉ። ኧረ ጽቡቕ ኢኺ ነይርኺ። በስመ ኣብ። ኩምበሱላንጉ። ኣሪኺ ኢኺ፣ ንእሽቶ ኢኽን። እሺ፣ ናውጽእ። ተረዳእና ዶ መሓዙት ኬና? ናይ ምንታይ መሓዙት? መሓዙት ደኣ መሓዙት። ከይትሓስብዮ። የሕዋት፣ መማኽርቲ። ናምንታይ የሕዋት? እሱ ክንደይ ዝሓሰበ ናምንታይ የሕዋት? ኣነ ወድን ጓልን ኣብ ምሕዝነት እዮም ዘለዉ፣ ብምሕዝነት እዮም ዝኸዱ ዘለዉ፣ ገለ ዝብል ኣዘራርባ ዋላ ሓንቲ እየ ዘይኣምነሉ። እሞ ንሕና ደኣ እንታይ ኢና? ካብ ጠጠው ኢልካ ንሕናስ እንታይ ኢና እብለካ ኣለኹ። እንታይ ኢና ኢልኪ ትሓስቢ? ኣነ ደኣ ነጊረካ እኮ። የሕዋት፣ መሓዙት። ኣነ ኸኣ ከይትሓስብዮ ኢለኪ። ሓደ እሞ ንሕና እንታይ ኢና? ግድን ድዩ ብኣፈይ ክነግረኪ ዘለኒ? እሞ ንገረኒ። ተግባረረ እዩ። ከምዚ ክሳብ ትገብራ፣ ክሳብ ተሪኣ ብተግባር እያ ትጽበየት ነይራ። እና ተምሃሩ። ኩሉ ግዜ ምስናፍ ኣየድሊ። ኣብዚ ኸዓ እስኪ ኩላ ራይዋ። ግዜ ዜነያ። ክዘብታ ለማዓንቲ። ፈናዕና ሓውቡለ። ኣይገድፎን ነዚ። ኣርባዕተ ሰባት፣ ሽዱሽተ ሸውዓተ ሰባት እዮም ዝውድእዎ። ዝሃሳስ እዚ። ሕሙም ወተታይ መዓር ብመግበይ ከትመጻኒ። ሕሙም ዓንዲ ነዚ እያ። ልቡ ከጥፋኣሊ ወደደይ መዓረ። ሰኺሩ እዩ ድሕሪ 1 ሰዓት ምናምን። ናይ ክረም ጽቡቅ ጌርክ ናተይ፣ ክረም ጽቡቅ ጌርክ ዓይነይ፣ ክረም ናተይ ትርድና ዓይን ክረም። ክረም ያ ግብረኪ። ዝሃሳስ መስተ ምስታይ ጽቡቅ ይኾን ኣሕዋት። መስተ እንታይ ብቻ ኣነ ዓይነት ስምዒት እዮም ዘለኩም መስተ ሰትዩ ሰባት እንታይ ብዙሕ ይርደኒ። ብቻ ኣብ ክለብ ምናምን ምስ ኣዕርክትኻ ምናምን ደስ በሃሊ እዩ። እሱ ደቂ ትዝናና ኣብ ወርሒ ሓንቲ ግዜ ኣብ ወርሒ ክልተ ግዜ ምናምን እምበይ እዚ ኮፍ ኢልካ በየ ሬስቶራንት መስተ ምስታይ ምናምን ጽቡቅ ይኾን ይበሃል። ኣነ ዝካሰኹም ከምኡ ትግለጹ ንቐጽል። ሎሚ ዕለት 10 ወርሒ 8 ኣብ ዓለምና ናሽናል ሌዚ ደይ ተባሂሉ ይበዓል ኣሎ። ብዓለም ለኻዊ ደረጃ ሎሚ መዓልቲ ሰነፋት ተባሂሉ ኣብ ዓለም ይበዓል ኣሎ ማለት እዩ። ሓደ ሰነፍ ትብልዎ ትፈልጥዎ ሰብ እንተ ደኣ ኣለኩም፣ እዛ ቪድዮ ልኢኽኩም ድማ እንቋዕ ኣብቅዓካ ሎም መዓልቲ መዓልትኹም ኢልኩም ለኣኹሎም። ወይ ድማ ኣብ ቲክቶክ ሌዚ ትብልዎ ሰብ ትፈልጥዎ እንተ ደኣ ኣሎ ኮይኑ ድማ ኣብ ቦታ ኮመንት ኣቲኹም እንቋዕ ኣብቅዓኩም ኢልኩም ጸሓፉሎም። እስኪ ኣሕዋት ሼር ግበርሎም፣ ሰነፍ ዓርኪ ተሃሊኩም ወይ ተሃሊክን። እስኪ እዚ ከዓ ንስኹም ከ እንታይ ትብሉ ይብለና ኣሎ። ዘላ ክልተ ቪድዮታት ኣለዋ ርኢና ንመለስ። ህይወት ዕጫ ድያ ምርጫ ትብል ኣላ? እዚ ብዙሕ ግዜ ይብልዎ እዮም፣ ድርቢ ኣቢልካለይ እምበር፣ ኣነ ማለትሲ ግምተ እየ ክነግረካ፣ ሕቶ ስለ ዝኾነ ክምልሰልካ ስለ ዘለኒ እየ እምበር፣ ዋላ ስነ ጥበባውያን ደረፍቲ እውን ሰሚዐ ኣለኹ። ብጣዕሚ። ኣነ ግን ኣብ ዘለኒ ስነ መጎት ቁሩብ ይፍለ። ህይወት ዕጫ እያ ዝብሉ ኣለዉ፣ ህይወት ምርጫ እያ ዝብሉ ከዓ ኣለዉ። ኣነ ግን ህይወት ክልቲኣ ኢለ እየ ዝኣምን። ህይወት ክልቲኣ። ኣበየናይ ዕድመ ኣየናይ ፐርሰንተጅ ይዛይድ ግን ኣየናይ ሚእታዊ ይልዕል። ብመሰረቱ ህይወት ምርጫ እያ እንተኢሉስ ብምርጭኡ ተፈጢሩ ክኸውን ከም ዘይክእል ሰብ ርግጸኛ እዩ። ብዕጭኡ ጥራይ። ቅድሚ ምፍጣሩ ደው ኢሉ ዝተረዳደ ምስ ፈጣሪ የለን። ስለዚ ብዕጫኻ ምስ መጻኻ ካብቲ ዓቕሚ ኣዳም ወይ ዓቕሚ ሄዋን ዝበጽሐትሉ ጓል ክትሓስብ ምስ ጀመረት ህይወት ንዝተወሰነ ግዜ ምርጫ ኮይና ትጸንሕ ማለት እዩ። ርግጸኛ ካብ ዝተወለድካሉ ክሳብቲ ከም ሰብ እትሓስበሉ ግን እቲ ዝበዝሐ ፐርሰንተጅ ዕጫ እዩ ዝብል ወይ ናብ ዕጫ ውክልና ይዛዙ ኢለ እየ ዝሓስብ። ብድሕሪኡ ምርጫ ኮይና ህይወት ትኸይድ ትኸይድ፣ ኣብዚ እውን ፐርሰንተጅ ናይ ምርጫ እዩ ዝበዝሕ እምበር ዕጫ ሓያል እዩ፣ መለኮታዊ እዩ ዕጫ። ዶክተር ንምዃን ኢልካ ምርጫኻ ኣብ ትምህርቲ ትጽዕር፣ ናብ ኮሌጅ ትኸይድ። ዕጫ ሓደገኛ እዩ። ምናልባት ኮይኑ ብዘይተፈልጠ ኣጋጣሚ ፋይናንሻል ጸገም ኮይኑካ መምህር ክትቁጸር ትኽእል ኢኻ። ስለዚ ዝነበረ ናትካ ምርጫ ዶክተር እኳ እንተኾነ ዕጫ ግን ሓያል ስለ ዝኾነ ናብ መምህር ኣውዲቑካ። ስለዚ ዴፊኒሽን ክትህብ ኣይትኽእልን፣ ህይወት ዕጫ ወይ ምርጫ ኢልካ። ክልቲኦም እዩ፣ ፐርሰንቴጅ ክፈላለ ይኽእል እዩ። ሕራይ ዋላ ጎቢዝካ ምስ ከድካ፣ ምስ ኣረግካ፣ ኣሪግካ ቆርበትካ ምስ ገፍሐካ፣ ብርክኻ ቀይቀይ ምስ በለ፣ ካብ ውሽጢ ገዛ ናብታ ጸሓይ እኳ ዘውጸእካ ሰብ ምስ ሰኣንካ፣ እቲ ቀደም ብምርጫኻ ናብ ጸሓይ ትኸዶ ዝነበርካ፣ ሕጂ ግን ሪኻ ዕጫ እርጋን ስለ ዝኾነ ካብ ውሽጢ ገዛ ናብ ጸሓይ እኳ ክትወጽእ ኣይከኣልካን። እዚ ምርጫኻ እንታይ ነይሩ? ናብ ጸሓይ ምውጻእ። ዕጫኻ ግን እርጋን ስለ ዝኾነ ኣብ ገዛ ኮርሚካ ኣሎ። ካብ እርጋን ዝዓበየ ኸዓ ዕጫ ኸዓ ሞት ይመጽእ ማለት እዩ። ስለዚ ኣብ ስነ ሞገት ኣነ ኣይቅበሎን። ህይወት ክልቲኣ። ኣብ ዕጫ ዝተመርኮሰ። ህይወት ክልቲኣ ምርጫን ዕጫን እያ። ዕጫን ምርጫን እያ። ኣበየናይ ዕድመ ኣየናይ ሚእታዊት ይወስድ ጥራይ እቲ ክስታይ እቲ መግለጺ ይመስለኒ እምበር ህይወት ብምልኣት ዕጫ እያ ኢሉ ከእምነኒ ዝኽእል ስነ መጎት እንተሎ ምናልባት ዘይተረድአኒ ነገር ክህሉ ይኽእል። ዕጫ ኢልካ ከርድእካ ዝኽእል ሰብ ኣሎ ኢለ ኣይሓስብን። ህይወት ክልቲኣ ኢለ ይግምት። እስኪ ኣሕዋት እቲ ቪድዮ ከምቲ ዝሪኣኹም ወይ ዝመስል እስኪ ናትኩም ሓሳብ እንተሃልዩኩም ሓሳብኩም ኮመንት ክትገልጹ ትኽእሉ ኢኹም። እስኪ እዚ ከዓ ኣሕዋት ናይ መጨረሻ ቪድዮታትና ክኾኑ ኣብ ዘሎ ሓውና ካብዚ የድሕነና ፈጣሪ ይብለና ኣሎ። ሪና ንመለስ። ሓደ ዕለት 26 ናይ ዕለት 25 ኣብ ምድሪ ዓለም ክትርኢ ይትኽእል። ዋይ ኣባይካ ኣባይካ እንሻላ ተለዊጥካ ይርእካ። ንስኻትክን ናይ መወዳእታ ናይ መወዳእታ እየ ዝብለክ ዘለኹ። ንስኻትክን ናይ መወዳእታ ህይወት ሰብ ትበልዓ፣ ህይወት ስጋ ሰብ ትበልዓ፣ ደም ሰብ ትሰትያ ኢኽን። ተደሊኺ ጽልእኒ፣ ተደሊኺ ደስ በለኪ በልኒ። ንስኻትክን ህይወት ሰብ ትበልዓ፣ ደም ሰብ ትሰትያ፣ ኩሉ ነገራት ኢኽን። ሶሪ ተኪለ ሓወይ ይቕሬታ። እስኪ ኣሕዋት እዚ ሓውና እቲ ቪድዮ ከምቲ ዝሪኦኹም ወይ ዝመስል ብስንኪ ጓል ይመስለኒ ተዘይሰሓይተ፣ ንስኻትክን ህይወት ሰብ ትበልዓ ደም ሰብ ትሰትያ ምናምን ምናምን ይብሎ። ማለት ክሳብ ክንድዚ ንኾን የብልና ይበሃል እየ ኣነ። ማለት ክሳብ ክንድዚ ነብስኻ ወዲቕካ 10 ጓል እኮ ትሽውደካ ትኽእል እኮ እያ። እዚ ማለት መብዛሕትና ወዳትስ በቃ ንሽወድ ኢና ብሓደ ሓደ ነገራት ብሴክሹዋል ምናምን ምናምን ምናምን። እና ትጥንቀቕ እኒአካ ፐርሰናሊ፣ ካብ ብፋይናንሻል፣ ብሓደ ሓደ ነገራት፣ ስኢልካ ኣሚንካ ትህቶ ምዃኑ ስለ ሕዚ ምንም ሰብ ኣይእመን እዩ። በተለይ ኣብዚ ሕዚ ሰዓት ሓውካ ንባዕሉ፣ ምንም ለይእመን እዩ ኮይኑ፣ ምንም ንኸድዐካ ምናምን ግዜ ይበፅሑ እኒአና። ብቻ ክሳብ ክንድዚ ኣይንብፃሕ በሃሊ እየ። እስኪ እዚ ከዓ ናይ መጨረሻ ቪድዮና ክትኾን ብጭንቀት እየ ከይደ ይብለና ኣሎ። ኣብ ዘላ ሓውና ትማልታት፣ ትማሊ ኦር ቅድሚ ክልተ መዓልቲ ይመስለና እዩ እንተይተሳሒተ ኣብ መቐለ ኣከባቢ፣ ረእይዎ እሞ እቲ ቪድዮ ሪኢኹሞ ነይርኩም ትኾኑ ኢኹም ኣብ ቲክቶክ፣ ካብ ጎርፊ ተሪፉ ኣብ ዝኾነ ጎቦ ዝተረኸበ ሓውና እዩ። እስኪ ንረእዮ እሞ እቲ ቪድዮ። ሕዚ ፊሊ ከምቲ ዝነገርካኒ ካብ ቀትሪ 7 ሰዓት ጀሚሩ ሙሉእ ለይቲ ኢኻ ኣብኡ ሓዲርካ ማለት እዩ። እወ። ውነኻ ትፈልጥ ነርካ? እዚ ውሕጅ ወሲዱ ክሳብ ናብ ሓደ ቦታ ለጽግዐካስ፣ ብዙሕ ሰብ፣ ብዙሕ ደሓር እውን እየ ዝፈለጥኩ። ናብ ጸግዒ ምስ ወጻእኹ፣ ካብኡ እዞም ሰባት ምስ ረኣዩኒ፣ እውን እየ ፈሊጠ፣ ኣዮኻ ይብሉኒ ኣለዉ። ካብኡ ኮይነ ኣነ ከፍ ኢለ በቃ፣ ይብሉኒ ኣለዉ ብእንትን ገይሮም፣ ኣዮኻ ነውጸካ ኢና። ኣብዚ ሰዓት እሱ ከውጹኒ ይኽእሉ፣ ብዛ ላእትላ ቦታ፣ ሓያሎ ሕጂ ይላእትሎ። ላብዚኣ ኹን፣ ላብዚኣ ኹን፣ ትጽጋዕ፣ ላብዚኣ ኹን፣ ገለ ኢሎም። ብምልክት፣ ርሑቕ ርሑቕ እይዋ? እወ፣ ብምልክት ኣደይዎም፣ በቃ፣ ከምዚኣ ገይር፣ ከምዚኣ ገይር፣ ኣዮኻ፣ ገለ ኢሎም። ካብኡ ኣነ ለኣ ኩርም ኢለ ሓዲረ፣ ካብኡ ይውልዖ ለይልቺ፣ ኣይዞኻ፣ ከይትህርስ፣ ከይትህርስ ማለት እዩ። ካብኡ ኣነ ከምዚኣ ኢለ፣ በቃ፣ ኩርም ኢለ፣ ቆላሕ ክብሎ ኣለኹ፣ ጓዕ የብለለይ። ካብኡ ሙሉእ ልቺ ገይርለይ፣ ከምዚ ፓውዛ፣ ሙሉእ ልቺ ገይርለይ፣ በቃ፣ ከፍ ኢሉ ዝሓለየኒ። ካብኡ ንጎ መናእሰይ ተሓባቢሩ፣ እዝጌር ሃቦ፣ ደብረ ወጣት ህይወተይ ክምለስ ገይርኒ እኒኦ። እስኪ ኣሕዋት፣ ናይዚ ሓውና ቪድዮ ከምቲ ዝረኣኹሞ እዩ ዝመስል፣ ቅድሚ ክልተ መዓልቲ ኣብ ዝኾነ ገቦ እዩ፣ ዝኾነ ኣብ መቐለ፣ ካብ መቐለ ንእሽተይ ውፅእ ኢልካ ዝኾነ ገጠር እኒኦ። ከምዚ ብጣዕሚ ዓብዩ ገቦ እዩ። ካብኡ ጎርፊ ወሲድዎ ምናምን ምናምን፣ ውሕጅ ወሲድዎ፣ ላብ ጸግዒ ኣትዩ ምናምን ምናምን። ብቻ ህይወቱ ተሪፉ፣ ሕዚ ድሒኑ ከም ትሪእዎ ዘለኹም። ብቻ እስከ ሓሳብ ተሃልዩኩም ኣብዚ ቪድዮ እዚ ሓሳብኩም ኮመንት ግበሩ። ሰራዊት ምክልኻል ኢትዮጵያ ኣብ ሰሜን ሸዋ ወረዳ ኣንጾኪያ ገምዛ ተባሂሉ ኣብ ጽዋዕ ከባቢ ብውሕዱ ሸሞንተ ሲቪላውያን ሰባት ከም ዝቐተለ ተሓቢሩ ኣሎ። ሸዋ ጠቕላይ ግዝኣት ኮማንድ ከም ዝንቀሳቐስ ዝገልጽ ሓይልታት ፋኖ ትማሊ ሶኒ ኣብ ዘውጽኦ መግለጺ፣ እቶም ሰላማውያን ሰባት ካብ ገዝኦም ተወሲዶም ኣብ ከባቢ ፈቾ መገነትያ ከም ዝተረሸኑ እዩ ሓቢሩ። እቶም ግዳያት ናይ መዓልታዊ ሸቃሎን ዓቕሚ ዝደኸሞም ሽማግለታትን ካብቶም ዝተቐተሉ ምዃኖም እቲ ጉጅለ ዘፍለጠ ኮይኑ፣ ወሲኹ እቲ ጉጅለ ሓይልታት መንግስቲ ኮነ ኢሎም ሰላማውያን ሰባት ዕላማ ገይሮም ይቐትሉ ኣለዉ ክብል ዝኸስስ ዘሎ፣ ኣብ ከባቢ ቆቦን ጥሙጋን ክሳብ ዋጃ ከቢድ ውግእ ብምክያድ ብዓወት እዩ ተዛዚሙ ኣብ ዝብለሉ ዘሎ ግዜን፣ ብልጽግና ብወገኑ ሰራዊት ትግራይን ኣምሓራን ሓቢሮም ገጢሞምኒ ክብል ክሲ ኣብ ዘቕርበሉ ዘሎ እዋንን እዩ። ሓይልታት መንግስቲ ነቲ ዘጋጥሞም ስዕረት ብጨፍጫፍ ሲቪል ሕነ ይፈድዩ ከም ዘለዉ ዝገልጽ ፋኖ፣ እቶም ዝተቐተሉ ሲቪልያን ምስ ፋኖ ርክብ ኣለኩም ዝብል ክሲ ከም ዝቐረበሎም እውን ሓቢሩ ኣሎ። ሲቪል ህዝቢ ምጭፍጫፍ ቃልሲ ፋኖ ደው ምባል ኣይከኣልን ዝበለ እቲ ዝተበታተነ ፋኖ፣ ሓይልታት መንግስቲ ናብ ገዛ ገዛ ናይቶም ግዳያት ብምኻድ ማዕጾ ኳሕኲሖም ነቶም ነበርቲ ጎቲቶም ብዘሰንብድ ኣገባብ ከም ዝቐተልዎም ኣብቲ ዘውጽኦ መግለጺ ይፈለጥ እውን ኢሉ ኣሎ። ኣቦን ወድን ከምኡውን ክልተ ኣሕዋት ካብቶም ግዳያት ምዃኖም እቲ መግለጺ ኣረጋጊጸ ዝበለ ኮይኑ፣ ሓይልታት ምክልኻል ኢትዮጵያ ኣብ ኲናት ኣንጻር ሓይልታት ፋኖ ዓወት ክቖንዖም ብዘይምኽኣሉ ንሰላማውያን ሰባት ዕላማ ክገብሩ ምጽንሖም ብተደጋጋሚ ክኸስስ ጸኒሑ እዩ። ይኹን እምበር፣ ክሲ ፋኖ ዘረጋግጽ ዝኾነ ይኹን ጭብጢ ዋላ እኳ እንተዘይቀረበ፣ ኣብ ውሽጢ ሃገር ይኹን ኣብ ወጻኢ ዝርከቡ ስሙያት ትካላት ተጣበቕቲ ሰብኣዊ መሰላት፣ ኣብ ዝሓለፉ ክልተ ዓመታት ኣብ ኢትዮጵያ፣ ክልል ኣምሓራ ኣብ ልዕሊ ሰላማውያን ሰባት ብተደጋጋሚ ዝፍጸም ቅትለት፣ መጥቃዕቲ ሰብ ኣልቦ ነፈርትን ክሕብሩ ምጽንሖም ይፍለጥ እዩ። ኮሚሽን ሰብኣዊ መሰላት ኢትዮጵያ ኣብ ዝሓለፈ ወርሒ ዓመታዊ ጸብጻብ ዘውጽኦ ኮይኑ፣ ኣብቲ ግጭት ሰላማውያን ሰባት ዕላማ ይኾኑ ከም ዘለውን ደብዳብ ድሮን ነቲ ክልል ኣብ ምዕናው ልዑል ኣበርክቶ ከም ዘለውን ክሲ ከቕርብ ጸኒሑ እዩ። ብልጽግና ኣብ ልዕሊ ሰላማውያን ሰባት ዝፍጸም መጥቃዕቲ ሰብ ኣልቦ ነፈርቲ ክነጽግ እንከሎ፣ ግዳያት ድሮን ዝኾኑ ነበርቲ ግን ጭብጥታቶም ከቕርቡ ትገልጹ ትኽእሉ ኢኹም። ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ፣ ነዚ ቻናል እዚ ኩልኹም ሰብስክራይብ ምግባር ከይትርስዑ። ፒስ ይመችኩም ደቂ ዓበይቲ።